إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا، من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدًا عبده وحبيبه ورسوله صلى الله عليه وسلم، وعلى آله وصحبه ومن اتبع سنته واقتفى أثره إلى يوم الدين. وبعد، زخبركم أحوات زخبركم أحد كلكم سمعتنا، السلام عليكم ورحمة الله وبركاته. ናይ ሎሚ ሰሙናዊ ደርስና ኣብ ሓዲث ኣልኣርበዒን እንሻ ላه ሓዲث መበል ሓምሻይ ሓዲث ቁፅሪ ሓሙሽተ እዚ ሓዲث እዚ እውን ይብል ሓዲث ኣልኻምስ ዓን እም ልሙእምኒን እሚ ዓብድላህ ዓኢሸة ረض ላه ዓንه ቃለት ቃለ ረሱሉ ላه صለى ላه عለይه ወሰለም من أحدث في أمرنا هذا ما ليس منه فهو رد، وفي رواية من عمل عملا ليس عليه أمرنا فهو رد. حديث عائشة رضي الله عنها، عائشة زم حلال فتوح ابن نبي محمد صلى الله عليه وسلم زم حلال فتوح حديثي ابن نبينا محمد صلى الله عليه وسلم أبزي ديننا زي حدش نقر زأتوي كابو زيكون حدش نقر زأتولو እዚ ቅቡል ኣይኮነን እንታይ ደኣ ንፁብ እዩ ይብሉ ማለት እዩ። ወፊ ሪዋያ ተኻልኢት እውን መን ዓመለ ዓሚለን ወይ እውን ኣብቲ ዲና ዘየለ ነገር ባዕሉ ሓድሽ ነገር ዝገበረ እዚ እውን ቅቡል ኣይኮነን ንፁብ እዩ ይብሉ እነቢ ስለ ላሁ ዓለይሂ ወሰለም። እዚ ሓዲስ እዚ ልኢማም ልሓፍظ ብን ሓጀር ይብል ሃذ ልሓዲث ማዕዱድ ምን أصል ልእስላም ወቃዒደة ምን ቀዋዒድ ዲን። እዚ ሓዲስ እዚ ካብቲ ቀንዲታት እስልምናን ካብቲ ሓደ መሰረታት ዲን እስላም እዩ ይብል ማለት እዩ። ስለዚ እዚ ሓዲስ እዚ ኣፅኒዕና ክንሕዞ ኣለና፣ ምክንያቱ ንብዙሕ ሙንከራት ክንገጥመሉ ስለ ንኽእል ከነፅንዖ ይገብኣና ማለት እዩ። ምክንያቱ ኢማም ጠርቂ እንታይ ኢሉ የስልሕ ኣን ዩሰማ ንስፍ ኣድለት ሸርዕ። እዚ ሓዲስ እዚ ፍርቂ ካፍቲ ናይ ሸርዒ መርትዖታት ክፅብፀብ ይከኣል እዩ ይብል ማለት እዩ። ምክንያቱ እተ ደኣ ኣብ ዝኾነ ይኹን ኣብዚ ሸርዕና ንገዛእ ርእሱ እንታይ እዩ ዘሎ ወይ ንሓደ ነገር ከተፅድቆ ወይ ድ ከዓ ክትነፅጎ እዩ። እዚ ሓዲስ እዚ ከዓ ኣብ ምንፃግን ኣብ ምፅባቕን ናይ ሸርዒ ኢኻ ኣብ ክልቲኡ ክትጥቀመሉ ትኽእል ኢኻ። እዚ ሓዲስ እዚ ቀዳማይ ነጥቢ ወይ ከዓ እቲ ሓፈሻዊ ነጥቢ ሒዝዎ ዘሎ እንታይ ማለት እዩ፣ ኣብዚ ድንሲ ኣብቲ ዲን እስልምና ሕደሳ ዘእተወ ሓድሽ ነገር ሸርዒ እዩ ኣጅር ኣለዎ እዩ ኢሉ ባዕሉ ዘእተወ እሞ ከዓ እዚ ዝዛረቦ ዘሎ እዚ ዘእትዎ ዘሎ ምንም ካፍቲ ዲን እስላም መርትዖ ዘይብሉ ካብ ክታብ ይኹን ካብ ሱና ነቢ ምስኡ ዝተኣሳሰር ንዕኡ ዝድግፍ ነዚ ነገር እዚ እንተደኣ ዘየለ ኮይኑ እዚ ተግባር እዚ ፍፁም ቅቡል ኣይኮነን፣ እቲ ነዚ ነገር እዚ ዝፍፅም እውን ቅቡል ኣይኮነን፣ እቲ ተግባር ቅቡል ኣይኮነን፣ እቲ ዝገብር ዘሎ እውን ቅቡል ኣይኮነን። ምክንያቱ ላ ኣብ ዲን ላ ብኣዱንያ እውን ክጠቕመካ ስለ ዘይክእል እቲ ኣላ ስብሓን ወተዓላ ዝሸርዖ ነቢና ሙሓመድ ስ ሰለም ዝነገሩና ንሱ እዩ እቲ ዲን ደኣ እምበር ባዕልኻ ዲን ክትምህዝ ፍፁም ኣይፍቀደካን እዩ። ዘይናቱ ኣብ እስልምና ንኽተእቱ ፍፂምካ ኣይፍቀደካን እዩ። ሓደ ዒባዳ እንተ ደኣ ባዕልኻ ተምፅእ ኣለኻ ኮንካ ዒባዳ እዩ እዚ ረቢ ፈትዎ እዩ ኣጅር ኣለዎ እዩ እተ ትብለ ኮንካ እዚ ፍፁም ሓራም እዩ። ፈኩሉ ዒባደትን ለም ዩሸሪዕሃ ላህ ወላ ረሱሉሁ የሕርሙ ዓለ ልሙስሊም ኣን የተቀረበ ብሃ። الله سبحانه وتعالى زي أززان نبينا محمد صلى الله عليه وسلم زي بلوان
ዒባዳ ኢልካ ክትኣምነላ ብኡ ጌርካ እውን ዒባዳ ክትገብር እዚ ፍፁም ሓራም ዝኾነ ነገር እዩ። እዚ እውን ዓብዪ ጌጋ እዩ። ካብቲ ምዝ ሓዲስ ዝተኣሳሰር ድማኒ ይብሉ ዑለማ ማ ካነ ቁርበተ ፊ ዒባዳ ላ የኩኑ ቁርበተ ፊ ኩል ልመዋጢን ማለት ኣብ ሓደ ዓይነት ዒባዳ ኣምልኾት ማለት እዩ ዒባዳ እናገበርካ ከለኻ እትገብሮ ነገራት ግዴታ እዚ ነገር እዚ እውን ኣብ ካልእ ቦታ ዒባዳ ክኸውን እዩ ኢልካ ኣይዝረብን እዩ ኣይከውንን እዩ። ንኣብነት መثለ ርእስኻ ዘይምኽዳን ከሽፍ ራእስ ርእስኻ ኩፍየት ይኹን ቆቢዑ ይኹን ዝኾነ መሸፈኒ ዘይምግባር እዚ ሕጂ ኣብ ሓጅ ይኹን ኣብ ዑምራ ይኹን እሕራም ክትገብር ከለካ እዚ ሕጂ ኣጅር ኣለዎ ቁርባ እዩ ተኣዚዝካ ኢኻ። ከምኡ ውን ሰላት ክትሰግድ ከለኻ ደው ኢልካ ደው ምባል ሕጂ ሰላት እዚ እውን እንታይ እዩ ቁርባ እዩ ኣጅር ኣለዎ። ላኪን እንተ ደኣ ሕጂ እስኻ ባዕልኻ ኣነ ንሰሙን ወይ ከዓ ንሰዓት ደው ክብል እየ ምክንያቱ ኣብ ሰላት ሕጂ ደው ክንብል ተኣዚዝና እንዲና እሞ ሓደ ኣነ ሕጂ ኣብኡ ከለኹ ኣብ ሰላት ዘይኮነ ባዕሊ ጥራይ ደው ክብል እየ ልላህ ኢለ ወይ ከዓ ኣነ ልላህ ተዓላ ኢለ ዛ ርእሰይ ክኸፍታ እየ እንተ ደኣ ኢልካ ኸ ሃል ዒባዳ ጌርካ ኣይገበርካን ማለት እዩ። ለኣኑ እዚ እውን ቅቡል ኣይኮነን ኣጅሪ እውን የብሉ ትጋገ ኣለኻ ማለት እዩ። ሊኣኑ እታ ቅያም ኣብያ ተኣዚዛ ኣብ ሰላት ላስ ኣብታ ሰላት ተገብራ እታ ርእስኻ ዘይምኽዳን ርእስኻ ዘይምሽፋን ርእስኻ ምቕላዕ ኣብያ ተኣዚዛ እሕራም ምስ ገበርካ ዑምራን ሓጅን ክትፍፅምን ከለኻ። ኣማ ኣብ ካልእ ሰዓት ኣነ ርእሰይ ክኸሽፍ እየ ፀሓይ ከውቅዓ ኢልካ ኣጅሪ ምእንቲ ክረክብ ኣብኣ ደው ክብል እየ ንትዳኢልካ እዚ ቅቡል ኣይኮነን። ነዚ ዝያዳ መርትዖ እውን ዘርእየና ሓዲት ነቢ ስ ሰለም ነቢ ስ ላ ሰለም ሓደ ግዜ ሓደ ሰብኣይ ኣብ ፀሓይ ደው ኢሉ ርኦሞ ማለት እዩ እንታይ ክግበር ኣሎ እታ ኮይዱ እዩ ዝብሎም ሽዑ እንታይ ኢሎም መሊሶም ሎም እቶም ኣስሓብ ነቢ ፈቂል እነሁ ነዘራ ኣን የቁመ ወላ የቁዕድ ወላ የስተظለ ወአን የሱም ፈአመረሁ ነቢ صለ ላሁ ዓለይሂ ወሰለም ኣን የቁዕደ ወየስተظለ ወአን የሱም። እዚ ሰብ እዚ ኢሎም እንታይ ኢሎም መሊሶም ኢሎም እቶም ኣስሓቦም እዚስ መብፅሓኣት እዩ ፍፁም ኮፍ ንኸይብል ትሕቲ ፅላል እውን ንኸየፅልል ከምኡ ውን ንኽፀውም መብፅዓ ስለ ዝኣተወ እዩ ከምዚ ገይሩ ዘሎ ኢሎሞ ፈነቢ ስለ ላ ለ ሰለም እንታይ ኢሎም እዚ ሰብ እዚ እጋገሎ ኪዱ ኮፍ በል በልዎ ኣፅልል በልዎ ግን እታ ስያም ናቱ ይቐፅላ። እንታይ ዘርእየና ሕጂ እነቢ ስ ሰለም እታ ፆም ኣብ ሸርዒ እስልምና ዘለየ ግን ካብ ፀሓይ ምውቃዕ ወይ ከዓ ደው ምባል ኣብ ሓደ ቦታ እዚ እዙዝ ኣይኮነን ባዕ ሕደሳ እዩ ዝበሃል ቅቡል እውን ኣይኮነን ኣብ ሸርዒ እስልምና ኣሎ። ድማ ገለ ሰባት ሕደሳ ዘእትዉ ኣብቲ ሸርዒ ኣብ ዲን እቲ ዘእትውዎ ድማኒ ኣብ ካልእ ዒባዳ ዝርከብ ኣይኮነን። እንታይ ደኣ ፍፁም ካብ ዒባዳ ወፃኢ ዝኾነ እየ ተራእዩ ዘይፈልጥ ኣብቲ ሸርዒ እስልምና ማለት ወይ ከም ሙንከር እውን ይኸውን ኣላ ስብሓን ወተዓላ ወይ ነቢ ስ ሰለም ዝኸልከልዎ ይኸውን። ሕጂ ሶም ከም ብሓድሽ ከም ኣብ ሸርዒ ዘሎ ከም ኣጅሪ ዘለዎ ገይሮም የቕርብዎ ማለት እዩ። እሱ ከዓ ከም ምንታይ ኢሎም ይምፁ ከምዚ መላሂ ማለት ሙዚቃን ከበሮን ጌርካ ካልእ ዓይነት ናይ ሙዚቃ ብዙ ብብዓይነቱ መሳርሕቲ ጌርካ ብሳዕስዒትን ብካልእ ተግባራትን ዒባዳ ኢልካ ነዚ ነገር እዚ ክትፍፅምን ከለኻ እዚ ሕጂ ትዝበኣሰ ይኸውን ማለት እዩ። ክልተ ነገራት ብሓደ ማለት ክልተ ነገራት ኣላ ስብሓን ወተዓላ ዘይፈትዎን ጌርካ ማለት እዩ። ቀዳማይ ነገር እቲ ትገብሮ ዘለኻ ሙሓረም እዩ ሳዕስዒት ኮይኑ ወይ ከዓ ናይ ሙዚቃ መሳርሒ ተጠቒምካ ደርፍን ካልእ ዓይነትን ክትፍፅም ከለኻ ኣብ ርእሲኡ እዚ ሙሓረም እከሎ ዛሕራይ እውን ኣጅር ኣለዎ ኢልካ ከም ዒባዳ ከተቕርቦ ከለኻ ተኻልኣይ ዘንቢ ይኸውን ማለት እዩ። ዛሊክ እዚ ሕጂ ትዝበኣሰን ትዝኸፍአን ይኸውን ማለት እዩ። ዲን ክኸውን ከሎ ዲን ዘይኮነ እዚ ቅቡል ኣይኮነን
ኣላ ስብሓን ወተዓላ እውን ኣይክበሎን እዩ። እቲ ኣብዚ ጉዳይ እዚ እውን ዝስግኣካ እንታይ ኣሎ ማለት እዩ፣ እቲ ዲን ኢልካ እተኣምነሉ ቢድዓ እንከሎ ዘይቀበሉ እንከሎ ካብዚ ነገር እዚ ንድሕር ንኽትብል ኣይትርከብን ኢኻ። ምክንያቱ እንታይ ኮንካ ኢኻ ዝስምዓካ? ኣብ ዲን ዘለካ ኮንካ ዝስምዓካ። ሊዛሊክ ነቢ ስ ሰለም የቁል ኢና ላሃ ሓጀበ ተውበተ ዓን ኩል ሳሒብ ቢድዓ ሓታ የድዓ ቢድዓተ። ኣላ ስብሓን ወተዓላ ካብ በዓል ቢድዓ ቢድዓ ዝፍፅም ሰብ ተውባ ክልኪልዋ እዩ፣ ክሳዕ እታ ዘለዋ ቢድዓ ዝገድፍ። ስለዚ ካብቲ ንተውባ ዝእግደካን ዝኸልአካን ካብ ተውባ ዝርሐቕካን ሓደ እንታይ እዩ? ቢድዓ ክትገብር ከለኻ ኣብ ዲን ልእስላም እቲ ዲንካ ዘይተባህለን ዘይተኣዘዘን ባዕልኻ ከም ዲን ክትጥቀመሉ ከለኻ እዚ ነልካ ዳእሲ ቢድዓ ስለ ዝኾነ ካብ ተውባ ይርሕቐካ እዩ። ከምኡ ውን ሓደ ነገር ወላ መሽሩዕ እንከሎ እዙዝ እንከሎ እውን ከምኡ ተመሳሳሊ ክትውስኸሉ እውን ኣይፍቀደካን እዩ። ኣዝያዳ ዓለ ልዓመል ልመሽሩዕ ንኣብነት ኣላ ስብሓን ወተዓላ ሕጂ ዙሁሪ ክንሰግድ እንተ ደኣ ኮይኑ ኣርባዕተ ረክዓ ክንሰግድ ኣዚዙና፣ ስብሒ ክልተ ረክዓ ክንሰግድ ተኣዚዙና። እዚ ተግባር እዚ ሕጂ ሰናይ ተግባር ሰላት ሰናይ ተግባር ከም ምዃኑ ዘማትእ ነገር ኣይኮነ ዝሰሓሕብ ኣይኮነ ኩላህና ንኣምነሉ ኢና። ላኪን ኣርባዕተ ረክዓ ዝነበረት እሞ ኣነስ ብዝያዳ ንኣላ ስብሓን ወተዓላ ኣምልኾት ዒባዳ ክገብረሉ ሓሙሸይቲ ክውስኸላ ሻድሸይቲ ክውስኸላ እተ ካብ ሰላት ዝሁር ካብ ኣርባዕተ ወይ ስብሒ ኣብ ክንዲ ክልተ ኣነስ ንግሆ ንግሆ ነሻጥ ኣለኒ ቲነፍሰይ ፅቡቕ ኢድስምዓኒ እሞኒ ኣብ ክንዲ ክልተ ትሰግድ ኣርባዕተ ሓሙሽተ ክገብሮ እተ ኢልካ እንታይ ይኸውን ሕጂ? እዚ ነገር እዚ ነቲ ሰግዶ ዘለካ ሰላት ንዕኡ የብክኖን ባጥል ይገብሮን እዩ። ኮንቱ ትሰግድ ሰላትካ ሕጂ ቅቡል ኣይኮነን በቲ ሓድሽ ነገር ቢድዓ ኣምፅኢካ ማለት እዩ እታ ሰላት ኩላ ትፈርሰካ እያ። ስለዚ እዚ እውን ክንጥንቀቕ ኣለና ማለት እዩ። ዘይናቱ ወላ እውን ፅቡቕ ተግባር እንተኾነ እውን ኣብዘይ እዋኑን ኣብዘይ ቦትኡን ክትገብሮን ከለኻ ወይ ከዓ ምስቲ ተኣዘዝካዮ ዝያዳ ዘይፍቀር እንከሎ ዝያዳ ክትውስኸሉ ከለኻ ሕጂ እዚ እውን ቢድዓ እዩ፣ ቅቡል ዝኾነ ዝያዳ ኣይኮነን። ጠብዓ እንተ ደኣ ሓደ ሰብ ድማ እቲ ተኣዘዞ እንተ ደኣ ኣጉዲሉ ነኪዩ እውን እዚ ድማ ነቲ ተግባሩ የብጥረሉ ወይ ከዓ የበላሽወሉ እዩ። ንኣብነት እንተ ደኣ ካብቲ ቅድመ ኾነት ናይ ሓደ ነገር ሽሩጥ ካብ ሽሩጥ እንተ ደኣ ኣጉዲልካ እቲ ትሰርሖ ዘለኻ ስራሕ እንታይ ኮይኑ ማለት እዩ? ተበላሽ እዩ ማለት እዩ፣ በኺኑ። ንኣብነት ሓደ ሰብ ክሰግድ እንተ ደኣ ኮይኑ ካብቲ ሽሩጥ ሰላት እንታይ እዩ? እጠሃራ። ክሰግድ እንተ ደኣ ኮይንካ ጣህር ክትከውን ኣለካ፣ ፅሩይ ውድኡ ዝገበርካ ክትከውን ኣለካ ማለት እዩ። እንተ ደኣ ነዘየማልእካ እንታይ ትኸውን? እታ ሰላትካ ትበጥል ወይ ከዓ ትበላሾ ማለት እዩ። ወይ እውን እንተ ደኣ ከም ግቡእ እቲ ሩክን ወይ ከዓ ሓደ ካፍቲ ቀንድታት ናይቲ ተግባር እንተ ደኣ ገዲፍካ ካብቲ መኣዝን ካብቲ ዓንድታት ናይቲ ተግባር ሕጂ ኣብ ሰላት እንተ ርኢና ኣርካን ሰላት ዝበሃል ኣሎ ማለት እዩ። ሰላት ስጁድ፣ ርኩዕ፣ ክትሰጅድ፣ ክትረክዕ፣ ኣልሓምዱ ክትቀርእ እዚ ኩሉ እንታይ እዩ? ሩኩን ምን ኣርካን ሰላት ሓደ መኣዝን ካብቲ ወይ ከዓ ዓንዲ ካብቲ ዓንድታት ናይ ሰላት እዩ። እንተ ደኣ ሓንቲ ገዲፍካ እታ ትገብራ ዘለኻ ተግባር በጢላ ወይ ከዓ ተበላሽያ ማለት እዩ። ኣሎ ድማ ገለገለ እንተ ደኣ ገዲፍካዮ እቲ ሰላት ወይ ከዓ እቲ ተግባር ኩሉ ኣይበጥልን ኣይበላሾን እዩ፣ ግን ተኣጅርናት ውን ይጎድለካ። ንኣብነት ሕጂ ሰላት ጀማዓ እንተ ደኣ ኣብ መስጊድ ደይሰገድካያ ምስቶም ጀማዓ፣ ግን እታ ሰላት ኣብ ገዛኻ እንተ ደኣ ሰጊድካያ እታ ሰላትካ ባጥል እያ ይትበሃለን እያ። መዓ ንስኻ ሕጂ ሓደ ዓብ ነገር ኢኻ ገዲፍካ ዘለካ ሰላት ጀማዓ ዋጅብ ዝኾነ ላኪን እታ ሰላትካ ከምኣኢላላ ግን እቲ ኣጅሪ ይጎድለካ ማለት እዩ። ዘንቢ ናይ ተርክል ጀማዓ ጀማዓ ናይ ዝገደፍካ ውን ገበን ይፀሓፈካ ማለት እዩ። ጠብዓ እዚ ኣብቲ ናይ ዒባዳ ዝኾነ ፅሩይ
ዒባዳ ማለት ኩሉ ንላህ ኢልካ ትገብሮ ተግባር እዩ። ጠመን ኣብ እስልምና እንታይ ኣሎ? ዒባዳት ዝበሃል ኣሎ፣ ሙዓመላት ዝበሃል ኣሎ። ሙዓመላት ማለት ከዓ ኣብ መንጎኻን ኣብ መንጎ ሰባት ዝርከብ ርክባት ማለት እዩ። ናይ ሸቐጥ፣ ናይ ምግዛእ፣ ምልዋጥ እዚታት ሕጂ ጠበን ሓል ኣብኡ ኸ ይኽልከል ድዩ ሓድሽ ነገር ምእታ ወይስ ግዴታ ከምቲ ብጊዜ ነቢ ሙሓመድ صለ ላه ሰለም ዝነበረ ጥራእዩ ክኸውን? የቁል ዑለማ እ ኣልኣصል ፊ ሙዓመላት ኣልሕል፣ እዚ ሙዓመላት ዝበሃል ኣብ መንጎ ሰብ ዘሎ ርክባት እዚ ብቐንዱ ኩሉ ክፉት እዩ፣ ሓላል እዩ። ዝኾነ ትኹን ሙዓመላ ኣልኣصል ፊሃ ሓላል፣ እቲ ሓራም እዩ ዝብለካ ንስኡ ደሊል ከምፅእ ዘለዎ ላኪን ኣሎ ድማ ክንርድኦ ዘለና ኣብ እስልምና ኣብ ሸርዒ እስልምና ኮንትራት ይኹን ወይ ከዓ ስምምዓት ውዕላት ናይ መሸጣን ናይ ምሻጥን ናይ ምልዋጥን ኣላ ስብሓን ወተዓላ ይኹን ኣብ ቁርኣን ከምኡ ውን ነቢና ሙሓመድ ስለ ላ ሰለም ዘብርሁልናን ዝቐየዱልናን እዚ ሕጂ በቲ ኣብ ሸርዒ ዘሎ ብኡ ክንቅየድ ኣለና ማለት እዩ። ነዚ ክትልውጦ ኣይትኽእልን ኢኻ፣ ብስምምዕ ክትልውጦ ኣይትኽእልን ኢኻ ነቲ ዘሎ ማለት እዩ። ልዛሊክ እነቢ صለ ላሁ ዓለይሂ ወሰለም ሓደ ግዜ ጠበን ሓደ ሰሓቢ መፅዎ ማለት እዩ ካብቶም ኣስሓብ ነቢ እሞ ከዓ ብዛዕባ ናይ ዘመወ መቕፃዕቲ እዩ ነይሩ ማለት እዩ። ሕጂ እቶም ክልተ ሰባት ማለት ነቲ ጉዳይ ብስምምዕ ክጭርስዎ ደልዮም፣ ላኪን ኣብ መጨረሻ እንታይ ሰሚዑ እቲ ሓደ እዚ ነገር ዝሰማምዑሉስ ቁኑዕ ከም ዘይኮነ ኣብ ሸርዒ እስልምና ውሱን ከም ዝኾነ እዚ ነገር እዚ ሓቢርዎ ማለት እዩ። ናብ ነቢና ሙሓመድ صለ ላሁ ዓለይሂ ወሰለም መፅኡ በቲ ኣብ ሸርዒ ዘሎ ውሳነ ከዓ እነቢ ስለ ላ ሰለም ወሲኑ ሒዘን እዚ ከምዝኣመሰለ ናይ መቕፃዕቲ ዝኣመሰለ ናይ ከምዚ ነገራት እዚ ክትልውጡ ኣይትኽእልን ኢኻ። እንተ ደኣ ዘየ ኣለ ኮይኑ ፍቲ ሸርዒ ሕጂ እዚ ካልእ ነገር፣ ላኪን እንተ ደኣ ኣብቲ ክታብ ቁርን ኣብ ሱና ነቢ ተጠቂሱ ኮይኑ ንስኻ ኣብ ክንድኡ ካልእ ስምምዕ ንክትገብር ኣይፍቀደካን እዩ። ሕጂ ካብቲ ኣብ ሸርዒ እስልምና ንኣብነት ተኸልከለ ናይ መውሱቦ ይኹን ናይ ሸቐጥ ናይ ምሻጥ ናይ ምልዋጥ ይኹን እንተ ደኣ ክንድኡ ኮይንና ኣላ ስብሓን ወተዓላ ሕጂ እቶም እተን ንምርዓወን ደቂ ኣንስትዮ ወይ ከዓ እቶም ዝምርዓወን ሰብኡት ዝግበር ዓቕዲ ናይ መርዓ ወይ ከዓ መውስቦ ኣብ መንጎ ሰብኣይን ሰበይትን ኣላ ስብሓን ወተዓላ ወሲንዎ እዩ። ማለት እቶም ብፍቀደካን ዘይፍቀደካን ኣለዉ። ብሰንኪ ናይ ዝምድና ናይ ሰበብ ናይቲ ዘይምፍቃድ እንታይ እዩ? ናይ ወለዶ ይኸውን ማለት እዩ። ንኣብነት ናይ ኣቦን ናይ ኣደን ናይ ውላድን ናይ ወላድን ናይ ክልተ ኣሕዋት እዚ ሕጂ ብመውስቦ ሓውን ሓፍቱ ክምርዖ ኣይፍቀድን እዩ። ወዲ ነዲኡ ኣደ ንወዳ ክትምርዖ ኣይፍቀድን እዩ። ስለዚ እዚ ሓራም ማለት እዩ። ሓትነ ንወዲ ሓፍታ ማለት ክትምርዖ ኣይፍቀድን እዩ። እዚ ከምዝኣመሰለ ኣሎ ሕጂ ኣላ ስብሓን ወተዓላ ወሲኑ ብነሰብ ዝምድና ዝመፅእ ወይ እውን ብኻልእ ነገር ከምኡ እዚ ሕጂ እቲ መሓርም ማለት እዩ እዚ ዘይፍቀድ ገይርዎ ኣላ ስብሓን ወተዓላ። ስለዚ ከምዝኣመሰለ ዓቕዲ ንክግበር ወይ ከዓ ስምምዕ ንክግበር እዚ ኣብ ዲን እስላም ዘየለ ነገር ይኸውን ማለት እዩ። ባጢል እዩ። ነዚ ሕጂ ተጨሪሱ ስለ ዝኾነ ተወሲንዎ ስለ ዝኾነ ንስኻ መፅእካ ባዕልኻ ካብቲ ሙዓመላት ኢልካ ክትገብሮ ኣይትኽእልን ኢኻ። ከምኡ ውን እንተ ደኣ እዚ መርዓ እዚ ወይ ከዓ እዚ መውስቦ እዚ ካብቲ ሽሩጥ ናቱ እንተ ደኣ ጎዲልዎ ኮይኑ ከም ንኣብነት ኣልወልይ ማለት ብዘይ ኣቦ ወይ ከዓ ብዘይ ሰብኣይ ነታ ሰበይቲ ወሊ ኣምር ዝኾና ማለት ወኪል ዝኾና ብዘይከብኸምኡ ክትምርዖ ይትኽእልን እያ ማለት እዩ። ሊኣኑ ኒካሕ ብغይር ወሊ ባጢል ስለ ዝኾነ ከምኡ ውን እተደኣ ምክኒት ካልእ ምክኒት እውን ዘሎ እንተ ሓንቲ ሰበይቲ ሰብኣያ ዝሞታ ገና ዕዳናታ ዘይወደአት ወይ ከዓ ተፈቲሓ ዕዳናታ ዘይወደአት እንተ ኮይና ውን እዚኣ ብካልእ ሸነኽ እውን ኣይፍቀደካ ወላ ውን ንክትምርዓዋ ብሓፈሽኡ ፍቀደካ። ግን ሕጂ ኣብ ውሱን እዋን ስለ ዘላ ድሕሪ ሞት ሰብኣያ
ንኣርባዕተ ወርሕን ዓሰርተ መዓልትን ዒዳ ንኽትስከም ስለ ትእዘዝ እዛ ሰብ እዚኣ ዝኾነ ይኹም ሰብኣይ ንኽምርዓዋ ኣብዚ እዋን እዚ ሓራም እዩ ኣይፍቀድን እዩ። እንተ ተመራቂዮምን ዓቅዲ ስለ ገይሮም ዓቅዲ ቅቡል ኣይኮነን። ከምኡውን ኣብቲ ናይ ምሻጥ ናይ ምልዋጥ እውን ተሓረመን ዘይፍቀድን ነገራት ኣሎ። መስተ ንክትሸይጥ ሙት ነገር ሓሰማ ከልቢ ሰነም ማለት ኣስናም ንክትሸይጥ ኣስናም ይኹኑ ወይ ከዓ ስእልን ምስልና ንዒባዳ ኢሎም ዝስርሑ እዚኦም ንክትሸይጥ ሕጂ እውን ኣይፍቀደካን እዩ። ብሪባ ብሓረጣ ክትሸይጥ ክትልውጥ እውን ኣይፍቀደካን እዩ። እዚ ኩሉ ሕጂ እንተደኣ ጌርካዮ እውን ቅቡል ኣይኮነን ሸሪዓ እውን ኣይኮነን። ስለዚ ትገብሩ ዘለካ ሓራም ይኸውን ማለት እዩ። እዚ መዓኒ ሕጂ እንታይ ኢላ ሙዓመላት እንከሎ ግን ኣላ ስብሓን ወተዓላ እውን ኣለዉ ሙዓመላት ዝወሰኖ ላኪን ኣልኣስል ፊህ እንታይ እዩ? ኣልኣስል ፊህ እቲ ሙዓመላት ሙባሕ ከም ምዃኑ ርኢና ማለት እዩ። ስለዚ እንታይ እዩ ዝርእየና ዘሎ ሕጂ ዝኾነ ይኹን በዓል ዕልሚ እንተደኣ ኮይኑ እዚ ናይ ሙዓመላት ዝበሃል እቲ ኣብ መንጎኻን ኣብ መንጎ ከማኻ ሰብን ዝርክ ናይ ርክባት ናይ ምሻጥን ናይ ምልዋጥን ናይ ምውሳብን ዝኾኑ ነገራት ሲ ኣላ ስብሓን ወተዓላ ዝወሰኖ ነገራት ኩሉ በቲ ኣላ ስብሓን ወተዓላ ዝወሰነልካ ክትከይዳ ኣለካ ማለት እዩ። ኣላ ስብሓን ወተዓላ ድማ ክፉት ዝገደፎ ባዕልኻ ውሳኔታት ንክትገብረሉ ከም ስምምዓትካ ንክትገብረሉ ዝፈነዎ እውን ኣላ ስብሓን ወተዓላ ኣሎ ማለት እዩ። ላኪን ኣልኣስል ማለት ብቐንዱ ብኩሉ እቲ ናይ ሙዓመላት ኣላ ስብሓን ወተዓላ ኣልኣስል ፊህ ኣልኢባሓ ገይርዎ ማለት እዩ። እቲ ነገር ፍኑው ገይርዎ ተን ውሱናት ተን ኣላ ስብሓን ወተዓላ ሓላልን ሓራምን ዝወሰነልና ብናይ ሙዓመላት ኣብ ናይ ርክባት ሰብ ሰን ውሑዳት እየን። ላኪን መብዝሕቱ እቲ ጉዳይ ክፉት እዩ ማለት እዩ። እዚ ሓዲስ እዚ እውን እንታይ ንወስደሉ እዚ ዲን እዚ እዚ ዲን እስልምናስ ብቐንዱ ሙሉእ ዘይጉድል ከም ምዃኑ ወየቁል ላ ስብሓን ወተዓላ አልየውመ ኣክመልቱ ለኩም ዲነኩም ወኣትመምቱ ዓለይኩም ኒዕመቲ ወረዲቱ ለኩም ልእስላም ዲና። እዘን እዚ እስልምና እዚ ሙሉእ ዘይጉድል እዩ። ካባና ሓድሽ ምህዞ ኣየድልዮን እዩ። እቲ ዕባዳ ኩሉ ከመይ ጌርና ንጎይታና ኣላ ስብሓን ወተዓላ ከም ንግዝኦ ከመይ ጌርና እቲ ዕባዳና እቲ ኣምልኾትና ንፍፅም ኣላ ስብሓን ወተዓላ ከምኡውን ነቢና ሙሓመድ صለ ላሁ ለ ወሰለም ኩሉ ተንቲኖም ኣብሪሆምና እዮም። ስለዚ ባዕልና እንውስኾ ነገር የለን። ንሕና እቲ ተኣዘዝናዮ ጥራይ ኣብ ግብሪ ከነውዕል ንዑ ንክንፍፅም ጥራይ ዘለና ደኣ እምበር ባዕልና ሕደሳ ነገር ከነእቱ ኣይፍቀደናን እዩ እቲ ዲና ሙሉእ ዘይጉድል ስለ ዝኾነ። እዚ ናይ ሎማዓት ደርሲ በዚ ይፍፀም። ነስአል ኣላ ስብሓን ወተዓላ አን የንፈዕና ብማ ሰሚዕና ወአን ዩዓሊመና ማ የንፈዑና ወአን የጅዓላ ማ ዓሊምና ወሰሚዕና ሕጀተ ለና ላ ሕጀተ ዓለይና ወሰለ ላሁ ዓላ ነቢይና ሙሐመድ ወዓላ አሊሂ ወሰሕቢሂ ወሰለመ አጅማዒን።